ሰላም ንዓኻትኩም ናይዚ መደብ እዚ ተኸታተልቲ ፍቁራት ቤተሰብ ኣምላኽ። እግዚኣብሔር እናባረኸ ይባርኩም፣ ንበረኸት ከኣ ይግበርኩም። እምበኣር ማሕበር ኣምላኽን ኣገልገልታን ብዝብል ኣርእስቲ ቀዳም ቀዳም እንመሃሮ ዘለና ብምቕጻል፣ ሎሚ ድማ ካብቶም ሓሙሽተ ቀንዲ ስርዓታት ማሕበር ኣምላኽ እቶም ተሪፎምና ዘለዉ፣ ቅዱስ ስርዓት መውስቦን ስርዓት ምፍላይ ወይ ምሻም ኣገልገልትን ብዝብል ክንቅጽል ኢና እሞ እግዚኣብሔር ክምህረና ንጸሊ። ሰማያዊ እግዚኣብሔር ኣቦ ተመስገን፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ስለዚ ሰማይን ምድርን ክሓልፍ ዘይሓልፍ ቅዱስ ቃልካ ተመስገን። ማሕበርካ ድማ ናይቲ ሓቂ ዓንድን መሰረትን ኮይና ደው ክትብል፣ እቲ ሓቂ ኣብታ ማሕበርካ ክወሃብ እግዚኣብሔር ምሕረት ስለ ዝሃብካ ብክርስቶስ የሱስ ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ክብሪ ኩሉ ንዓኻ ንህበካ ኣለና። ሕጂ ድማ ኣገልግሎትናን ግዜናን ብምሉእ ንስኻ ክትሓልፎ፣ ንስኻ ድማ ክትዛረበና፣ ንስኻ ክትከበና፣ ንስኻ ድማ እግዚኣብሔር ኣቦ ነእምሮና ብምስትውዓል መሊእካ እንዛረቦን እንሰምዖን ንበረኸት ክኾነናሲ ኣብ ልብና ተወሃሂዱ ክጠቕመና ብስም የሱስ ክርስቶስ እንሆ ብምስትውዓል ምስማዕ ክንክእል ክትረድኣና፣ ብምስትውዓል ምዝራብን ምምሃርን ክንክእል ክትረድኣና ኣባኻ ንውከል። ክብሪ ኩሉ ብስም የሱስ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይባረኽ። ኣብ ዝሓለፈ ግዜ እቶም ሓሙሽተ ቀንዲ ስርዓታት ማሕበር ኣምላኽ፣ ቅዱስ ስርዓት ጥምቀት፣ ቅዱስ ስርዓት መኣዲ ጎይታ፣ ቅዱስ ስርዓት ኣንብሮተ ኢድ፣ ቅዱስ ስርዓት መርዓ ወይ መውስቦ፣ ቅዱስ ስርዓት ምፍላይ ኣገልገልቲ ወይ ምሻም ኣገልገልቲ ወይ ምፍላይ ንኣገልግሎት ብዝብል ከም ንመሃር ሓቢረ ነይረ። ቅዱስ ስርዓት ጥምቀት ድሮ ተማሂርናዮ ኣለና። ቅዱስ ስርዓት መኣዲ ጎይታ ርኢናዮ ኣለና። ቅዱስ ስርዓት ኣንብሮተ ኢድ እውን ርኢናዮ ኣለና። ቅዱስ ስርዓት መርዓ ወይ መውስቦ ድማ ጀሚርናዮስ ክንቅጽሎ ኢለኩም ነይረ። ስለዚ ቅዱስ ስርዓት መርዓ ወይ መውስቦን ቅዱስ ስርዓት ምፍላይ ንኣገልግሎት ወይ ምሻም ኣገልገልትን ሎሚ ክንሪኦ ኢና። እግዚኣብሔር ተመስገነ ይኹን። እምበኣር ከምቲ ኣብ ዝሓለፈ ግዜ ዝበልኩኹም መርዓ ካብ እግዚኣብሔር እዩ። መርዓ ናይ እግዚኣብሔር ምኽሪ እዩ። ብዛዕባ መርዓ ዘሎ ሎሚ ኣመለኻኽታ፣ ብዛዕባ ጾታዊ ርክብ ዘሎ ምርዳእ፣ እቲ ፍልጠት ድዩ ውሒዱ ወይ እቲ ሰብ ድዩ ዓመፀኛ ኮይኑ? ሓዲኡ ግና ከምቲ ግቡእ ከምዘየለ ንሪኦ ማለት እዩ። ግን መጽሓፍ ቅዱስ እናመርመርና፣ በእምሮ ድማ እናለበምና፣ ካብ እግዚኣብሔር እናተማሃርና ብዝኸድና መጠን ኣዝዩ ረዚንን ኣዝዩ ክቡርን ምዃኑ ኢና እንርኢ። ከምቲ ብኣሞይ ዝበልኩኹም ኣብ ዕብራውያን ምዕራፍ 13 ቁጽሪ 14 ብዛዕባ መውስቦ ክዛረብ ከሎ ከምዚ ይብል፣ "ንመንዝራታትን ንዘመውትን ኣምላኽ ክፈርዶም እዩ እሞ፣ መውስቦ ኣብ ኩሉ ክቡር፣ እቲ መደቀስ ኣሚን ድማ ዘይረኸሰ ይኸውን።" ብቕደም ተኸተል ናይቲ ኣጸሓሕፋ ከምዚ ይኸውን ነይርዎ። "መውስቦ ኣብ ኩሉ ክቡር፣ እቲ መደቀስ ኣሚን ከኣ ዘይረኸሰ ይኹን" ምስ በለ፣ ኣምላኽ ግና ንመንዝራታትን ንዘመውትን ክፈርዶም እዩ። መውስቦ ክቡር ክኸውን ኣለዎ። ካብዚ ወጻኢ ብምንዝርና ወይ ብዝሙት ንዝኸይድ ዘበለ ፍርዲ ኣለዎ እዩ ዝብለና ዘሎ። እሞ ኣብ መንጎ ምንዝርናን ኣብ መንጎ ዝሙትን እንታይ ፍልልይ ኣሎ? ምንዝርና ቅድሚ መርዓ ዝግበር ስጋዊ ርክብ እዩ። ስለዚ ምንዝርና ይብሎ መጽሓፍ ቅዱስ። ዝሙት ዝብሎ ድማ ኣብ ውሽጢ ኪዳንካ ሰበይቲ ብጫይካ ወይ ሰብኣይ ብጻያ እንተ ደኣ ተእቱ ወይ ዘእቱ ኮይኑ፣ እዚ ድማ ፍርዲ ከም ዝግብኦ። ስለዚ ንጹህ እዩ ማለት እዩ። ክቡር ከኣ እዩ። ክቡር ዘብሎ ብድንግልናን ብንጽህናን ኣብ ቅድሚ እግዚኣብሔር ብፍርሃት ዝፍጸም ስለ ዝኾነ። ንጹህ ዘብሎ ኣብ መንጎ ሓደ ሰብኣይን ሓንቲ ሰበይትን ጥራይ፣ እሞ ኸኣ ብንጽህና ዝግበር ስለ ዝኾነ እዩ። ክልቲኡ ኣብኡ ተነቢሩ ኣሎ። መውስቦ ኣብ ኩሉ ክቡር፣ ኣብ ኩሉ፣ ኣብ ምሁራት ድዮም ዘይምሁራት፣ ኣብ ርሑቕ ዘለዉ ድዮም ቀረባ ዘለዉ፣ ኣብ ጸለምቲ ድዩ ጸዓዱ፣ ኣብ ኣህዛብ ድዩ ኣብ ህዝቢ፣ ማለት ኣብ ኣይሁዳዊ ድዩ ኣብ ጽርኣዊ፣ ብዘየገድስ ባህሊ ኣይልውጦ ወይ ድማ ሕጊ መንግስቲ ኣይቅይሮ። ኣብ ኩሉ ክቡር እዩ። ክቡር ዝገብሮ በቲ ክቡር እግዚኣብሔር ተዋህበ ኣብ ገነት ኤደን ተፈጸመ ስለ ዝኾነ። ክንምርዖ ከለና፣ ኪዳን ክንተኣታቶ ከለና እግዚኣብሔር ምስክር እዩ። ኣብ ምሳሌ ምዕራፍ 5፣ ኣብ ትንቢት ሚልክያስ ምዕራፍ 2 እግዚኣብሔር ምስክር ከም ዝኾነ ኣብኡ ክንርኢ ንኽእል። እስከ ምሳሌ ከም በልኩም መውስቦ ነቲ ዘመንዘረ ብዛዕባኡ ማዕዳ ክህብ ከሎ፣ ብፍላይ መጽሓፍ ምሳሌ 5ይ ምዕራፍ፣ 6ይ ምዕራፍ፣ 7ይ ምዕራፍ ነቲ ጎበዝ ካብ ምንዝርና ከመይ ገይሩ ከም ዝወፅእ ዝሃቦ ምኽሪ እዩ። ክደግሞ እየ። መጽሓፍ ምሳሌ ምዕራፍ 5፣ ምዕራፍ 6፣ ምዕራፍ 7 ነቲ ጎበዝ ብንጽህና ብጥንቃቐ ክመላለስ ከም ዝግብኦ ምስ መሃረ፣ ኣብ 5ይ ምዕራፍ እንታይ ኢሉ? ቁጽሪ 15፣ ነቲ ጎበዝ ምኽሪ ክህቦ ከሎ ንርኢ እሞ፣ እንታይ ኢልዎ? ቁጽሪ 3፣ ከናፍር ኣመንዝራ ሰበይትስ መዓር ወለላ የንጠብጥብ፣ ኣፋ ኸኣ ካብ ዘይቲ ይልስልስ። መወዳእታኣ ግና ከም ዕረ መሪር፣ ክልተ ኣፍ ከም ዘለዎ ሴፍ ከኣ በሊሕ እዩ። ኣእጋራ ናብ ሞት ይወርዳ፣ ስጉምታ ናብ ሲኦል ይበጽሕ ኢሉ፣ ንመገዲ ህይወት ከይትረኽባስ በካይዳኣ ኮብላሊት እያ እሞ ኣይትፈልጥን እያ። ኣቱም ደቀይ እምበኣርሲ ሕጂ ስምዑኒ፣ ካብ ቃላት ኣፈይ ከኣ ኣይትርሓቑ። መገድኻ ካብ ኣርሕቕ፣ ናብ ደገ ቤት ኣይትቕረብ። ስለምንታይ ክብርኻ ንኻልእ ዕድሜኻ እውን ንጨካን ትህብ? እናበለ ምስ ተዛረበ፣ ኣብ ቁጽሪ 15 ውርድ ኢሉ፣ ማይሲ ኢሉ፣ ማይሲ ካብ ዔላኻ ደኣ፣ ካብቲ ዝፍልፍል ምንጭኻ ደኣ ስተ ኢሉ። ምንጭኻ ንወጻኢ፣ ርባታትካ ናብ ኣደባባያት ይፈስስ ኣሎ። ንኣኻ ጥራይ ይኹን፣ ጓኖት ኣይካፈሉኻ። ምንጭኻ ይባረኽ፣ በታ ሰበይቲ ንእስነትካ ባህ ይበልካ። ብፍላይ ግና ግዜ ንምቁጣብ ኣብ ሚልክያስ፣ ትንቢት ሚልክያስ ምዕራፍ 2 እንድሕሪ ኣንቢብና፣ ኪዳን ክንተኣታቶ ከለና እግዚኣብሔር ምስክር ከም ዝኾነ ተዛሪቡ ኣሎ። ስለዚ እግዚኣብሔር ዘይንፈርህ እንድሕሪ ኮይንና፣ ኣብ መንጎ ክልቴና ጥራይ ከም ዝገበርናዮ ጌርና ከም ድላይና ንገብር እንተኾይንና፣ ፍርሃት እግዚኣብሔር ኣርሒቕና ኣለና ማለት እዩ። እግዚኣብሔር ናይታ ገዛ ዋና ከም ዝኾነ ኣይፈለጥናን ኣለና ማለት እዩ። ስለዚ እግዚኣብሔር ንኸተማ እንተዘይሓለዋ፣ ሓለውቲ ንኸንቱ ይነቕሑ፣ እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኸንቱ ይጽዕሩ ኢሉ መዝሙር ዳዊት 127። እሞ እግዚኣብሔር ዋና ናይ ገዛና፣ ጽላል ናይ ገዛና እንተዘይጌርናዮ፣ ኪዳንና፣ መውስቦና፣ ክብረቱ እናጎደለ ክኸይድ ከም ዝኽእል ክንፈልጥ ይግብኣና። ፍርሃት እግዚኣብሔር እዩ ናይ ኪዳንና ቀዳማይ መለክዒ። ስለዚ ኣብ ሚልክያስ ምዕራፍ 2 እንታይ ይብል? ቁጽሪ 13፣ ካልእ ድማ እዚ ገበርኩም ኢልዎም። እንታይ? ንመሰውኢ እግዚኣብሔር ብንብዓትን ብብኽያትን ብዋይ ዋይታን ከደንኩምዎ እሞ፣ ደጊም ንሱ እቲ መስዋእትኹም ኣይጥምቶን፣ ካብ ኢድኩም እውን ባህ ኢልዎ ኣይቅበሎን። ስለምንታይ እዩ ከኣ ትብሉ ኣለኹም? እግዚኣብሔር ኣብ መንጎኻን ኣብ መንጎ እታ ብጸይትኻን በዓልቲ ቃል ኪዳንካን ክነሳ ዝጸለምካያ ሰበይቲ ንእስነትካ ምስክር ስለ ዝኾነ እዩ። እግዚኣብሔር ምስክር እዩ። እግዚኣብሔር ምስክር እዩ። እግዚኣብሔር ክንምርዖ ከለና ምስክር እዩ። ስለዚ ንሰብ ብድኻሙ ዓቕሚ ስኢኑ ኢልና ንዕምፅ እንተኾይንና፣ ልብና ብሓጢኣት ደፋርን በደለኛን ረሲእን ኮይኑ ኣሎ እሞ ንነሳሕ ንመለስ ከኣ። እሞ ቅዱስ ስርዓት መውስቦ እግዚኣብሔር ዝገደፈልና ስርዓት እዩ። ከምቲ ጥምቀት ኣምላኽ ዝሰርዓልና ቅዱስ ስርዓት፣ ቅዱስ ቁርባን ንሱ ዝገደፈልና ቅዱስ ስርዓት፣ ኣንብሮተ ኢድ ንሱ ዝገደፈልና ቅዱስ ስርዓት፣ መውስቦ ድማ ንሱ ዝገደፈልና ቅዱስ ስርዓት እዩ። እምበኣር ኣብ ዘፍጥረት እዩ ተጀሚሩ፣ ካልኣይ ምዕራፍ ካብ 17 ክሳዕ 25። ነታ ሰበይቲ ካብ ጎድኒ ኣዳም እዩ ሰሪሑ ኣምጺእሉ። ኣዳም ከኣ፣ "እዚኣ ዓጽሚ ኣብ ዓጽመይ፣ ስጋ ድማ ካብ ስጋ እያ፣ ካብ ሰብኣይ ተወሲዳ እያ እማ እሞ ሰበይቲ ትበሃል" በለ ይብለና። እሞ ንጽህና እንድሕር ዘይብሉ ግን ምትሕፍፋር ክህሉ እዩ። ምኽንያቱ ጥራዮም ነበሩ፣ ነገር ግን ኣይሓንኩን ነበሩ ኸኣ ይብለና። ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ ኢሉ ኣቐዲሙ። ስለዚ ማንም ኣብ መንጎ ክኣትዎ ዘይግባእ ኣቦ ድዩ ኣደ ድዩ ወይ ድማ ካልኦት ኣዝማድ እዮም ክኣትውዎ ዘይግባእ፣ ኣምላኽ ዝጽላሉ፣ ኣምላኽ ዝምስክሩ፣ ንሓደ ዶም ብፍርሃት እግዚኣብሔር ሒዞምዎ ንኽብሪ እግዚኣብሔር ዝነብሩሉ ስእሊ ወይ ድማ ምሳሌያዊ ኣብነታዊ ከም ዝኾነ ክንፈልጥ ይግብኣና። እምበኣር ኣብ ማቴዎስ 19 ምፍታሕ ኣንስትኻ ይፍቀድ ድዩ? ሙሴ እኳ ፈቒድልና እዩ ክብሉ ከለዉ ንርኢ። ኖ፣ እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጢርዎ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ይጠብቕ፣ ክልቲኦም ድማ ሓደ ስጋ ይኾኑ። እቲ ኣምላኽ ዘጋጠሞ ሰብ ኣይፍለዩ ክብሎ እንከሎ ንርኢ። እሞ ስርዓት ሰብኣይን ሰበይትን ከምዚ እንተኾይኑስ ዘይምእታው ይሓይሽ ከኣ ኢሎም። ኖ፣ ኖ፣ ብኸምኡ ኸኣ ክትውድኦ ኣይትኽእልን ኢኻ። ኣምላኽ እንተሃበካ ጸጋ እዩ ክትክእል ብዘይ መርዓ እምበር ስለ ዝወሰንካ ኣይኮነን ኢሉ። ገሊኦም ምእንቲ መንግስቲ ሰማያት ኢሎም እተሰልቡ ኣለዉ። ገሊኦም ሰባት ሰለብዎም ኣለዉ። ገሊኦም ድማ ባዕላቶም ተሰልቡ ኣለዉ፣ ወይ ካብ ከርሲ ኣዲኦም ጀሚሮም ተሰልቡ ኣለዉ ይብለና። ስለዚ ገሊኦም ናይ ክምርዓው ስምዒት ዘይብሎም ኮይኖም ዝውለዱ ኣይሰኣኑን ይኾኑ፣ ካብ ወዲ ካብ ጓል፣ ወይ ድማ ሰባት ይሰልብዎም። ቀደም ምስላብ ነይሩ እዩ። ምእንቲ መንግስቲ ኣምላኽ ድማ፣ መንግስቲ ኣምላኽ ንዓ ክትነብር፣ ንዓ ክተገልግል፣ ከምቲ ወተሃደር ንመንግስቱ ከገልግል ኩሉ ዝሓድግ፣ ኩሉ ሓዲግካ ክትስዕብ እትውስኖ ውሳኔ ጌርካ እንተዘይኮይኑ ድማ፣ ብኻልእ ኣይምርዖን ኢልካ ትውድኦ ነገር ከም ዘይኮነ ኣብ ማቴዎስ 19 ተዛሪቡ ኣሎ። እምበኣር እዚ ቅዱስ ስርዓት እዚ ክኸብር ዘለዎ ምዃኑ ንፈልጥ ይግብኣና። ስርዓት እዩ እሞ ቅድም ንሰብኣይ ፈጢርዎ። ኣብ ቀዳማይ ቆሮንጦስ ምዕራፍ 11 ካብ 3 ክሳዕ 11 እንድሕር ኣንቢብኩሞ፣ ሰብኣይ ምስሊ ኣምላኽን ክብሩን እዩ። ምን ከይመጸት ኮላ፣ ሄዋን ከይመጸት ኮላ፣ ምስሊ ኣምላኽን ክብሩን እዩ። ስለዚ ሰበይቲ ምስ መጸትከ ምስሊ ክርስቶስን ማሕበሩን እዩ። ሰብኣይ ምስሊ ኣምላኽን ክብሩን ኣብ ቀዳማይ ቆሮንጦስ ምዕራፍ 11 ካብ 3 ክሳዕ 11። ምስሊ ኣምላኽን ምስሊ ክርስቶስን ማሕበሩን ድማ ኤፌሶን ምዕራፍ 5 ካብ 22 ክሳዕ 33 ማለት እዩ። ስለዚ ሰበይቲ ምእንቲ ሰብኣያ ተፈጢራ እሞ፣ ክብሪ ሰብኣይ ከኣ እያ እሞ፣ ክትእዘዞ፣ ክትግዝኦ። ንሱ ድማ ከምቲ ንማሕበሩ ክርስቶስ ዝሞተ፣ በጃኣ ኸኣ ዝሓለፈ፣ እዚ ኸኣ ካብ ፍቕሩ እተላዕለ ከም ዝኾነ፣ ሰብኣይ ድማ ንሰበይቱ ከፍቅራ ከም ዘለዎ ኣብ ኤፌሶን ገሊጽዎ ኣሎ። ሓምሻይ ምዕራፍ ካብ 22 ከም ዝበልኩኹም ክሳዕ 33። እዚ ስርዓት እዚ ዘይሕሎ እንድሕር ኮይኑ፣ ወጻኢ ብመንገድና ክንከይድ መሪጽና ኣለና ማለት እዩ። እምበኣር ንጎይታ ዝስዕብ ሰብ በታ ጸባብ ደገ፣ በታ ቀጣን መንገዲ ዘይከይድ ተኾይኑ፣ በቲ ገፊሕ እናኸድካ ኣምላኽ ይኣምን እየ፣ ብመንገድኻ፣ ብመንገድኺ እናተመላለስኪ ኣምላኽ ይኣምን እየ ትብል ተኾይንካ፣ ትስሕት ኣለኻ። ባዕልኻ ድማ ነቲ በደልካ ሸፊንካ፣ በደለይ ሸፊነ ይነብር ኣለኹ ማለት እዩ። ከምኡ ዝገብር እንተ ደኣ ኮይኑ፣ ስለዚ ቅዱስ ስርዓት መውስቦ ክኸብር ዘለዎ ክቡር ስርዓት ከም ዝኾነ ብሕፅር ብዝበለ ኣብዚ ይዛረብ ኣለኹ። ተረዲእኩም ክኸውን ተስፋ ይገብር። ንገሊኹም ዘነስሓኩም፣ ንገሊኹም ድማ ስርዓት ዘትሕዘኩም፣ ዝመልሰኩም ቃል ይዛረብ ኣለኹ። ንገሊኹም ተገሪህኩም ዘለኹም ድማ ንልቦና ዝኾነኩም ይዛረብ ኣለኹ። ስለዚ ኣብ መፅሓፍ ምሳሌ ርኸብዋ ኢኹም። ምስክር እግዚኣብሔር ከም ዝኾነ ናይ ክዳን እውን ተዛሪቡ ኣሎ እሞ ኣብኡ ርኸብዎ። እምበኣር እቲ ሓምሻይ ቅዱስ ስርዓት ምሻም ኣገልገልቲ። ሎሚ ሰብ ባዕሉ ዝሽየመሉ ግዜ ንርኢ ኣለና። ወይ ገሊኦም ሰባት ሽም የጥብቁሎም እሞ ነታ ስም ምንጥል ኣቢሎም ኣብ ዘይፈልጥዎ ዓዲ ኸይዶም ናይቲ ብስርዓት ተፈጺሙ ክወሃቦም ዘለዎ ምሻም ናይ ኣገልግሎት ባዕሎም ዝወረስዎ ወይ ዝወሰድዎ ኣይሰኣኑን እዮም። ትፈልጡ ዲኹም፣ ቤተ ክርስቲያን ግን ስርዓት ኣለዋ። ኣገልገልቲ ትፈሊ፣ ኣገልገልቲ ትሸይም ምዃና ክንፈልጥ ይግባኣና። ሰባት ክምስክሩልካ ኣለዎ ክትሽየም እንተ ደኣ ኾንካ። ንኣብነት ኣብ ቀዳማይ ሳሙኤል ምዕራፍ 3 እንድሕር ርኢና፣ ካብ ዳን ክሳዕ ብኤር ሸባዕ ንሳሙኤል ትንቢቱ ምድሪ ከም ዘይወድቕ መርሚሮም ምስ ኣረጋገጹ ነቢይ ከም ዝኾነ ኣመንሉ ይብለና። ስለዚ ቅድም ኣገልግሎትካ ተራእዩ፣ ህይወትካ ተራእዩ፣ ኣካይዳኻ ተራእዩ፣ ሚዛንካ ተሓልዩ፣ ብኹሉ ምስ ተለካዕካ እዩ ኣገልግሎት ዝወሃበካ። ስለዚ ቤተ ክርስቲያን ብፍላይ ኣብዚ ከምዚ ኸማይ እምነት ዘለኩም ሰባት ብዙሕ ስርዓቱ ዝሰሓተ ጉጉይ ኣካይዳ ከም ዘሎ ንኣንፊ መንገዲ ክሕብር ይፈቱ። ስለዚ ኣብ ቀዳማይ ሳሙኤል ሳልሳይ ምዕራፍ ኢለኩም ኣለኹ። በዓል ጳውሎስ በርናባስ ኣብ ግብሪ ሃዋርያት 13 ነቲ ጸዋዕክዎም ዕዮ ፍለይለይ ኢሉ መንፈስ ቅዱስ ምስ ተዛረበ፣ እቶም ኣሕዋት መርሚሮም ብኹሉ ነገር ምስ ረኣዩ ኣእዳዎም ኣንበሩሎም ይብለና። ስለዚ ኣንብሮተ ኢድ ንኣገልገልቲ ካብቶም ሓሙሽተ ኣንብሮተ ኢድ ክንመሃር ከለና ዝነገርኩኹም ሓደ ንምሻም ንኣገልገልቲ እዩ። እሞ ኣብኡ ክንርኢ ከለና በርናባስን ጳውሎስን ኣብ ግብሪ ሃዋርያት 11 ዓመት ሙሉእ ኣብ ኣንጾኪያ ኣይመሃሩን ድዮም? ድሕሪ ክንደይ ዓመት እዮም ከ ነዚ ነገር እዚ ናብዚ ቦታ ኣገልግሎት እዚ ክመፁ ከለዉ ንሪኦም? ጳውሎስ ድሕሪ 11 ዓመት ኣቢሉ ወይ 12 ዓመት ኣቢሉ ኣብዚ ኣገልግሎት እዚ ነቲ ጸውዖም ጎይታ ክሸምዎም ከለዉ ንርኢ። እሞ ቅድም ይመርመሩ እዩ ዝብል ኣብ ቀዳማይ ጢሞቴዎስ ሳልሳይ ምዕራፍ። ብዛዕባ ዲያቆናት እንተኾይኖም፣ ብዛዕባ ሽማግለታት እንተኾይኖም ቅድም ይመርመሩ እዩ ዝብል። ስለዚ ቤተ ክርስቲያን ህሩግ ኢላ ወይ ተሃዊኻ እትገብሮ ነገር ኣይኮነን። ድሕሪ ክንደይ መርመራታት፣ ድሕሪ ክንደይ ምፍታሽ፣ ድሕሪ ክንደይ ምምርማር እዩ። እስከ ተዓንተቦይ ዘንበብክዎ ቀዳማይ ሳሙኤል ሳልሳይ ምዕራፍ ጽሩይ ምስክር ኣብኡ ኣለና እሞ፣ ቀዳማይ መጽሓፍ ሳሙኤል ምዕራፍ 3 ካብ ቁጽሪ 19 ዘሎ ከንብበልኩም ዶ? ከምዚ ይብል፣ ሳሙኤል ከኣ ዓበየ ይብለና። እግዚኣብሔር ድማ ምስኡ ነበረ እሞ ካብቲ ኩሉ ዘረብኡ ገለ እኳ ናብ ምድሪ ኣይወደቐን። ብዘሎ እስራኤል ካብ ዳን ክሳዕ ብኤር ሸባዕ ከኣ ሳሙኤል እሙን፣ እሙን ትብል ቃል ተስተውዕልዋ ዘለኹም? እሙን ነቢ እግዚኣብሔር ከም ዝኾነ ፈለጠ። እግዚኣብሔር ድማ ንሳሙኤል ብቓል እግዚኣብሔር ካብ ሽሎ ይግለጸሉ ነበረ እሞ እግዚኣብሔር መሊሱ ኣብ ሽሎ ተራእየ ይብለና። ሎሚ ሕውስውስ ዝኾነ ትንቢት ኣሕሊፎም ነቢያት ተጸውዑ ኣይሰኣኑን እዮም። መጀመርያ ክምርመሩ ኣሎ። ነቢያት ተባሂሎም ክጽውዑ፣ ጓሶት ተባሂሎም ክጽውዑ፣ ብኹሉ ነገር ተመርመሩ፣ ተማሂሮም ዝምህርዎ ዝፈልጡ፣ ነቲ ቃል ኣምላኽ መቒሎም ዝኽእሉ እንተዘይኮይኖም፣ ስቕ ኢልካ፣ ቅልጥፍ ኢልካ፣ ህሩግ ኢልካ ሽማግለ ኣይትገብርን ኢኻ፣ ወይ ጓሳ ኣይትሸይምን ኢኻ። ስለዚ ኣብ ግብሪ ሃዋርያት ምዕራፍ 6 ብዛዕባ ምምሕዳር ሕንፍሽፍሽ ምስ ኮነ፣ ንሕና ቃል ኣምላኽን ጸሎትን ሓዲግና ኣብዚ ክንዋፈር ኣይግብኣናን እዩ እቶም ሰባት ኢሎም እቶም ሃዋርያት፣ እቶም 12። እሞ ልቦና ዘለዎም፣ ጥበብ ዝመልኦም፣ መንፈስ ዘለዎም፣ እምነት ዘለዎም፣ ዝተመስከረሎም፣ ብጽቡቕ እተመስከረሎም ዝብል ቃል ኣብኡ ኣሎ። ስለዚ ሕረዩልና እሞ ነዚ ነገር እዚ ከነመዝዞም ኢሉ። ኩሉ ሰብ ከኣ ባህ ኢሉ። ኣብ ኩሉ ሰብ ፍሉጣትን ምሩያትን ዝነበሩ ብጽቡቕ እተመስከረሎም ሰባት ኣብ ቅድሚኦም ምስ ኣምጽዎም ድማ ኣንብሮተ ኢድ ገይሮም ነቲ ኣገልግሎት ክሸምዎም ከለዉ፣ ክፈልይዎም ከለዉ ንርኢ። ካልእ ከ ኣብ ግብሪ ሃዋርያት ምዕራፍ 13 ኢለኩም ዓንተወይ። ኣብ ግብሪ ሃዋርያት 16 ኸ ንጢሞቴዎስ ጳውሎስ ክወስዶ ከሎ፣ እቶም ኣብ ኢቆንዩምን ኣብ ልስጥራን ዝነበሩ ኣሕዋት ጽቡቕ መስኪሮምሉ ነበሩ እሞ ይብለና። ሃናንያ ንጳውሎስ ኢዱ ከንብረሉ ከሎ ኣብ ግብሪ ሃዋርያት 22 ኣብቶም ኣይሁድ ብጽቡቕ እተመስከረሉ ዝብል ቃል ኣሎ። እምበኣር ኣብ ግብሪ ሃዋርያት ምዕራፍ 6 ብጽቡቕ እተመስከረሎም፣ ኣብ ምዕራፍ 9 ናይ ጳውሎስ ምስ ግብሪ ሃዋርያት 22 ክደግሞ ከሎ፣ ኣብ ግብሪ ሃዋርያት 22 ሃናንያ ብጽቡቕ እተመስከረሉ ይብለን። ግብሪ ሃዋርያት 16 ድማ ንጢሞቴዎስ ብጽቡቕ እተመስከረሉ ይብለን። ስለዚ ኣብ ቀዳማይ ጢሞቴዎስ ሓድሽ ተኽሊ ኣይኹን ኢሉ። ስለዚ ተመክሮ ክህልዎ ኣለዎ ማለት እዩ። ካልኣይ ከ ብደገን ብወጻእን ጽቡቕ ምስክርነት ዘለዎ፣ ኣብ ቤቱ ጽቡቕ ምስክርነት ዘለዎ ክኸውን ኣለዎ ይብለን። ካልእ ከ ንምስትምሃር ብቑዕ ዝኾነ ይብለን። እንታይ እዩ እቲ ምስትምሃር? ክልተ፣ ንቓል ኣምላኽ ብትኽክል መቒሉ ዝኽእል፣ ኣብ ትሕቲ መማህራኑ ድማ ብትኽክል ተማሂሩ ዝወደአ። ክልተ ነገር እዩ ኣብ ሽማግለታት ጠቒሱ ዘሎ። ኣብ ቀዳማይ ጢሞቴዎስ 5ይ ምዕራፍ ቁጽሪ 17፣ 18 ኣንብብዎ እሞ፣ ክልተ ነገር ኣብኡ ኣሎ። ብቓልን ብምህሮን ዝጽዕሩ። ክልተ ነገር፣ ብቓልን ብምህሮን። ቃል መጽሓፍ ቅዱስ ከም ዘለዎ መንፈስ ኣምላኽ ዝነፈሶ ብምሉኡ መርሚሩ ኣንቢቡ ዝርዳእ ማለት እዩ። ቃል ሎጎስ ብቓልን ብምህሮን፣ ብምህሮ ዝብሎ ዘሎ ድማ ኣብ ትሕቲ መማህሩ ተማሂሩ ዝወደአ ማለት እዩ ዘስምዕ። ስለዚ ኣብ ሉቃስ ምዕራፍ 6 ቁጽሪ 40 ተማሃራይ ካብ መምህሩ ኣይበልጽን እዩ፣ ተማሂሩ ዝወደአ ግና ከም መምህሩ እንተኾነ ይኣኽሎ እዩ ዝብል። ስለዚ ኣብ ትሕቲ መማህራንካ ተጠንቂቕካ ተማሂርካ እትብሎ ትፈልጥ፣ እቶም መማህራንካ ድማ ከመይ ከም ዘስነቑኻ ብትኽክል መርሚሮም ዝሰደዱኻ እንተዘይኮይኑሲ ከመይ ጌርካ ኣገልጋሊ ክትበሃል ትኽእል? እምበኣር ጎይታ የሱስ ኣብ ማርቆስ ምዕራፍ 3 እንድሕር ርኢና ምስኡ ክኾኑን ምእንቲ ክልእኮምን 12 ገበሮም ይብል። ስለዚ የሱስ ክርስቶስ ዝኣዘዝኩኹም ዘበለ ክሕልው እናመሃርኩም ዝበሎስ ከይመሃሮም ዶ ትምህርቲ ሃዋርያት ምሂሮም እዮም? ኣቶም 12 ኣብ ግብሪ ሃዋርያት ምዕራፍ 2 ብትምህርቲ ሃዋርያት ጸኒዖም ነበሩ። መን? እቶም ናብታ ማሕበር ተጸንበሩ። ትምህርቲ ሃዋርያት ይብለና። ካበይ ኣምጺኦሞ እዞም ሃዋርያት? ኣብ ማቴዎስ እኮ ምዕራፍ 28 እንታይ ኢሉ? ዝኣዘዝኩኹም ኩሉ ክሕልው እናመሃርኩም ዝብል ኣሎ። ስለዚ ኣብ ማርቆስ ከም ዝበልኩኹም ምስኡ ክኾኑን ምእንቲ ክልእኮምን 12 ገበሮም ይብለና። ሳልሳይ ምዕራፍ ክትረኽብዎ እንተደሊኹም ካብ ቁጽሪ 13 ክሳብ 15 ዘሎ። ብድሕሪኡ ስልጣን ሃቦም። ድሓር ኣብ ሻድሻይ ምዕራፍ ክልእኮም ጀመረ ዝብል ቃል ኣሎ። ሻድሻይ ምዕራፍ ቁጽሪ 7። ምስኡ ከይኮንካ፣ ካብኡ ከይተማሃርካ ከመይ ጌርካ መምህር ትኸውን? እምበኣር ብቓልን ብምህሮን ዝብል ቃል ኣብኡ ኣሎ እሞ ኣብ ቀዳማይ ጢሞቴዎስ 5ይ ምዕራፍ ዝበልኩኹም ብቓልን ብምህሮን። ቀዳማይ ጢሞቴዎስ 5ይ ምዕራፍ ቁጽሪ 17ን 18። ኣብ ዝኸይድ ብዕራይ ኣይትእሰር፣ ንዓያይ ውዕለቱ ይግብኦ እዩ እሞ ይብል እሞ፣ ነቶም ጽቡቕ ዘገልግሉ ሽማግለታት ምናዳ ነቶም ብቓልን ብምህሮን፣ ክልተ ነገር፣ ብቓልን ብምህሮን። ንምስክር ካልኣይ፣ ቀዳማይ ቲቶስ ቀዳማይ ምዕራፍ ቁጽሪ 9፣ ንሱ ኢሉ በቲ ጥዑይ ትምህርቲ ምእንቲ ክምዕድ፣ ጥዑይ ትምህርቲ ነቶም ተቓናቐንቲ እውን ምግንሖም ምእንቲ ክከኣሎስ በቲ እሙን ቃል ምህሮ ይጽናዕ። እሙን ቃልን ጥዑይ ትምህርትን። እሙን ቃል መጽሓፍ ቅዱስ ቃል ኣምላኽ ዝነፈሶ፣ ጥዑይ ትምህርቲ ካብ መማህራኑ ዝተቐበለ። ስለዚ ጳውሎስ ንጢሞቴዎስ እንታይ ኢልዎ? ኣብ ካልኣይ ጢሞቴዎስ ካልኣይ ምዕራፍ 1ን 2ን፣ ኣታ ወደየ፣ በቲ ኣብ ክርስቶስ ዘሎ ጸጋ ደልድል ምስ በሎ፣ ቁጽሪ 2፣ እዚ ኣብ ቅድሚ ብዙሓት ንምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝኽእሉ እሙናት ሰባት ሕድሪ ሃቦም። ስለዚ ጢሞቴዎስ ካብ ጳውሎስ ብትኽክል ዝተማህረ፣ ተማህሮ ድማ ከመሓላልፍ ዝኽእል እዩ። ኣብ ሳልሳይ ምዕራፍ እንታይ ኢልዎ? ካብ እንመን ከም ተማሃርካ ፈሊጥካ ይብሉ እሞ፣ ስለዚ ስርዓት ምፍላይ ኣገልግሎት ብዝብል ኣርእስቲ እዚ ኣጸቢቕና ክንፈልጥ ይግብኣና። ብስርዓትን በጋባብን ቤተ ክርስቲያን ኣገልገልታ ትሸይም። ጎይታ ይባርኩም። ኢየሱስ።